ጽምዲ 5 ሕጂ እውን ብተመሳሳሊ ኲናት የለን ኢልኩም ደጋግሙሎም እዩ ዝብል። ኣወል ስዒድ ዓባይ ትግራይ ክሰርሕ ደልዩ ዘሎ ውግእ ክመጽእ እዩ። ተኹሲ ኣቋርጹ፣ ጽንሕ ኢልኩም እናዕረፍኩም ተፈላለጹ። ምስ ዓፋር የባእሱኻ፣ ይዓርቁኻ፣ ምስ ትግራዋይ የባእሱኻ። ሰብ እዮም ዝቕይሩልካ፣ ጸላኢ፣ ጸላኢ እዮም ዝቕይሩልካ በቃ። ዳይሬክሽን እዩ እምበር ናይ ሰላም መንገዲ ኣይኮነን። እቲ ወርቂ ብወርቂ ሃብተልተም ዝብል ሚልዮን ቅርሺ፣ ሚልዮን ቁጥር ዝነኣሶ ቆፂርና ዜሮ ሚልዮን ናብ ቢልዮን ዝኣቶ ዝተጋገሩ እዚኦም ይኾኑና እና መራሕትና። ብስሩ እውን ኣታ ኣዘራርባኹም እውን ትኽክል ኣይኮነን። ገና ኢኹም ይተርፈኩም እዩ ማለት እዩ። እዚኦም ክልተ ሒዞማ ዘለዉ መገዲ እሳ እያ ንህዝቢ ትግራይን ንህዝቢ ኤርትራን ሰላም ተምጽእ። ሓደ ተራ ዩቱበር ኢኻ። እሺ። ብዘረባ ጥራሕ ተግባር ዘየለ። ፖለቲክሊ እውን ብውሽጥን ብደገን ዝቃለስ ተጋዳላይ እየ ኣነ ክትፈልጠኒ። ሕጂ ነንባዕላቶም ማለት እዩ። ምስጢር ዓያሹስ እንትበኣስ ይወፅእ ሕጂ በሎ ክበሃል እዮም። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ደሓና ዶ ቀኒኹም? እግዚኣብሔር ይመስገን። ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ናብ ናይ ሎማዓንቲ ቪድዮ ሒዘኩም ቅድሚ ምስጋረይ ሓደ ሓደ ለበዋታት ኩሉ ግዜ ንላቦ እዩ። ላይክ፣ ሳብስክራይብ፣ ሼር፣ ኮሜንት ምጽሓፍ ኣይትረስዑ ከም ኣሕዋትኩም እንዳበልኩ ናብ ናይ ሎማዓንቲ ኮሜንት ዝጸሓፉ ሰባት ሒዘኩም ክሰግር እሞ ክነንብብ። እሺ። ሃሃ፣ 30 ላይክ ላይክ ጌራትለይ ኣላ። 30 ኣይተረድአንን፣ 10,000 ድዩ 30,000 ነብጽሐካ። ዌል፣ ሳሚ ዲት ሽደን ፖለቲካ ከምዚ ኢልኩም ኔርኩም ኢኹም ገለመላ ኣይበሃልን። ፖለቲካ ረብሓ እዩ። ትግራይ እንታይ ትርባሕ ካብ ሰላም ኢልካ ኢኻ ትሓስብ ዘለካ። ነቲ ኩነታት እንዳረኣኻ ኢኻ ኣሰላልፋኻ ትቕይር ይብለኒ ኣሎ ማለት እዩ። እዚ ክበሃል ተሎ ግን ፒላራት ዝበሃሉ ብምልኦም ትቕይሮም ኣብ መወዳእታ ፍሬም ዘይብልካ ትንቀሳቐስ ማለት ከም ዘይኮነ በዚ ንረዳዳእ ኢና። ሳሚ ዲት ሓወይ ክብለካሲ ፒላራት ኣለዉ፣ ዓንድታት ኣለዉ፣ ክጥሕሶም እየ ዘይትብሎም ማለት እዩ። ንሳቶም ፒላርስ እዮም፣ በቃ ግዴታ ክቕየሩ ዘይግብኦም ማለት እዩ። እቶም ቀጺሎም ዘለዉ ንዓኣቶም መማልእቲ ዝኾኑ ወይ ከዓ እቲ ኣፈጻጽማ ናይቶም ዝርዝር ጉዳያት ምናልባት ክትቅይሮም ትኽእል ትኸውን ኢኻ። ፕሪንሲፕልካ ግን እቲ መሰረታዊ ፕሪንሲፕል፣ ንኣብነት ኣነ ናይ ሰላም ኣካል እየ ወይ ከዓ ናይ ሰላም ሓይሊ እየ ዝኸውን እንተኢልካ፣ ካብ ፈለማ ጀሚርካ ኢኻ ናይ ሰላም ሓይሊ ክትከውን ዝግባኣካ ማለት እዩ። እንድሕር ደኣ ናይ ሕመቕ ሓይሊ እየ ተኢልካ እውን፣ ዋ፣ ከምቶም ንሪኦም ዘለና ኣቦ ኣፍሊጥካ ማለት እዩ፣ ሹምካን ገለመሌኻን ናይ ሕመቕ ሓይሊ ኢልካ ትብገስ ኣለካ። እንተዘይኮይኑ እቲ ፒላራት ዕንውንው ኣቢልካ፣ ንኣብነት እቲ ዳይናሚዝም ይርደአኒ እኮ እዩ፣ ይለዋወጥ እዩ፣ ኦፍ ኮርስ ክለዋወጥ እዩ። ግን ኩሉ ፕሪንሲፕላትካን ናይ መወዳእታ እንታይ እዩ ዝበሃል ማለት እዩ፣ ዓንዲ ሕቖ ዝኾነ ነቲ መርህታትካን ነቲ ከተተግብሮ ዝግባእ ዝነበረ ናትካ ናይ ወሳኒ ወሳኒ ዝበሃል ኮር ቫልዩስ ወይ ከዓ ነጥብታትካ ብምሉኡ ገዳዲፍካ ዘንጊዕካዮም፣ ዳሕራይ ናብ ዝነፈሰ ናብ ዝነፈሰ ትኸድ ተኾይንካ፣ ኣብ መወዳእታ ንስኻ ተጋጭኻ ኢኻ ትተርፍ እምበር ለውጢ ከተምጽእ ኣይትኽእልን ማለት እዩ። ወይ ከዓ ካልኦት ናብቲ ናትካ ሓሳብ ንኽኣምኑ ወይ ከዓ ንኽሰማምዑ ሲሚላሪቲ ንኽትረክብ ምናልባት ዘይክትጽዕር፣ ክትጽዕር ከድልየካ ይኸውን። ትኽክል ኢኻ ማለት እዩ። እሺ፣ ግን ብዝኾነ ርእይቶኻ ብጣዕሚ እዩ ደስ ኢሉኒ። ሩፍታ ጠዓመ፣ "Thanks brother, I like your video, keep it up" ኢላትኒ ኣላ ሩፍታ ማለት እዩ። የቐንየለይ ሩፍታ ሓፍተይ። ሓጎስ ምሕረተኣብ፣ እንኳዕ ሓጎሰካ፣ ውሒዱካ ከማን ከምቲ ብቕዓትካ ዝምጥን ኣይኮነን። ኦ፣ ጽቡቕ እዩ፣ ጽቡቕ እዩ ሓጎስ ሓወይ ማለት እዩ። ዘዝቐደመ የብልዓና ኢና ንብል። ብጣዕሚ ብጣዕሚ እየ ዘመስግን ንኹላኹም። ክብረት ይሃበለይ፣ ይቐንየለይ እየ ዝብለኩም። ኣይ፣ ርግጸኛ እየ ኣብ ቀጻሊ እውን ማለት እዩ ተታሒዝና ኣብ ካሊእ ክነብጽሖ ኢና። ጥራሕ ከምቲ ንብሎ ዘለና ኣብቲ ቫልዩና ሰጠም ኢልና ኣብቲ ናትና፣ ኣብቲ ማሕበረሰብና፣ ኣብቲ ክብረታትና፣ ኣብቲ ባህልናን ኣብቲ ሕውነት ዝብል መሰረታዊ ካብ ሽርሒ ነጻ ዝኾነ ትኽክል ብሓቂ ዝተመርሐ ናይ ሓቂ ዋጋ ተረዲእዎ ናይ ሰላም ዋጋ ተረዲእዎ ንሰላም ብዝዝምር ሰብ ጥራሕ ዝመጽእ ሕውነት እሞ ኸዓ ናብ ከምዚ ዓይነት ኣካይዳ ንዝኸዱ ከይድታት ብምሉኡ ብዝተኻእለና መጠን ኣብ ጎኒ ብምዃን እንዳደገፍና ናብኡ ክነብጽሖ ኢና ዝብል ግምት ኣለኒ። ይኣኽለኒ እዩ። እዚ እንዳመስገና ናብቲ ዝቕጽል ኢና ንኸይድ ማለት እዩ። ሓራይ ናብ ናይ ሎማዓንቲ ቪድዮ እሞ ሒዘኩም ክሰግር። Welcome to Shidden Reacts One. ኣብዚ ጉዳይ እዚ ሜሮን እንታይ እዩ ዝብለና? ናይ ግድን ኣይኮነን ንህግደፍ ክንልውጦ። ህግደፍ ክልወጥሲ ናይ ግድን ኣይኮነን። ኣብ ዘለዎ እውን ንሕና ምስኡ ተስማዕሚዕና እንድሕር ደኣ ሓሳበይ ለዊጠ ኢሉ ክንሰርሕ ንኽእል ኢና ዝብል ኣተሓሳስባ ኣለኒ እዩ ዝብል። ንስማዓዮ እሞ ክንዛረበሉ። By the way፣ ንህግደፍ ግድን ኣይኮናን ከነውርዶ ንደሊ፣ just for the record። ንሕና ህግደፍ ሎማዓንቲ፣ ኢሳያስ ሎማዓንቲ በቃ ከምዝን ከምዝን ለውጢ ጌርና ኣለና፣ እዝን እዝን ገይረ እሱራት ፈቲሐ ኣለኹ፣ እዝን እዝን እንተኢሉ በቃ መንግስትና እዩ። ንዓይ ከም ፐርሰናል መንግስቲ ወላ ሓንቲ ጸገም የብለይ። ኣነ ንኢሳያስ ዝቃወሞ ብሕብሪ ዓይኒ ይኮነ። ነታ ሃገር ዝጠቅም ነገር ሎሚ ተሲኦም እንተገይሮም ብናተይ ኩርናዕ ኣነ ዘይኮነስ ብዙሕ ህዝቢ ዝብሎ ቅዋም ሎሚ ተገይሮም፣ ቅዋም እጽናሓልና፣ ሎሚ ጥራሕ እሱራት እንተፈቲሖም፣ ዓበይቲ ናይ ፖለቲካ እሱራት፣ ኣነስ ምስቲ መንግስቲ ኣለኹ ብለካ ኣስመራ ኣለኹ ኣነ። ሲምፕል። ሕጅስ እቲ ነቲ መንግስቲ ምቕያር ከም ናይ መወዳእታ ኣልተርናቲቭ ኣይኮነን። እንተ ደኣ እቲ መንግስቲ ባዕሉ እቲ ስርዓት ኣነ ከምዝን ከምዝን ክንገብር ኢና፣ እዝን እዝን ከነዕሪ ኢና ኢሉ እንተ ደኣ ድምፅና ሰሚዕና፣ እንተ ደኣ ርእይቶና ኣኽቢርልና፣ ናብ ኩናት ዘእቱ ምኽንያት የብልና። ኣነ ንባዕለይ ባይዶ ፅምዶ ደጊፈ ኣይተዛረብኩን። ደግፎ ኣይደግፎ ገና ርእይቶ ኣይሃብኩን። ካልእ ዕዮ ገዛ ስለ ዘሎ ቀዳምነት ምስኡ ዲል ክንገብር ኣለና። ናይ ትግራይ ጉዳይ ግን ዋላ ሰላም እንተኾነ ምስ ህዝቢ ትግራይ ከዓ ረጎደ። ግን እሱ ካልእ ዕዮ ገዛ እዩ። ብውሽጢ ገዛና ግን ካልእ ዕዮ ኣለና። እዚኣ ኢና። ሕጂ ኣነ እንታይ እዩ ዝብል ሜሮን ማለት እዩ፣ ካብ ፅባሕ እንድሕር ደኣ ለውጢ ኣምፂኦም ወይ ከዓ ሎማዓንቲ እሱራት ብፖለቲካ ዝተኣሰሩ ይኹኑ ካልኦቶም እንድሕር ደኣ ፈቲሖም፣ ዋ ኣነ ኣብ ኣለኹ ጥብ ይብል ኣለኹ እዩ ዝብለና ማለት እዩ። ንሕና ኢና ንሳ ኢና ሰሚዕና ሓቀይ ዶ? ኣነ ከዓ ዝብለካ 40ን 50ን ዓመታት ማለት እዚ ናይ ሓደ ዲክታተር ባህሪ እዩ፣ ምንም ተፈለየ ነገር የብሉን። 40 50 ዓመት እንተይተለወጠ ኣብ መወዳእታ ቃልሱ ነቲ ዝሓዞ ስታግናንት ኔቸር ከም በቕሊ ብጋሪ ጥራሕ ከም ጋሪ ምሽ ኣሎ ከምዚ እዩ በቃ ከምዚ ጌርናስ ንየማን ንፀጋም ከይርኢኻ ከምኡ ትገብሮ። እዚ as rigid as a mule ዝብልዎ እቶም ፃዕዱ ማለት እዩ በትናቶም ዓዲ ቋንቋ። በቃ ከም በቕሊ ግትር ዝበለ ኣተሓሳስባ ማለት እዩ፣ ዘይልወጥ ስታግናንት ቢሄቪየር እንድሕር ደኣ ኣለዎ እቲ ስርዓት ብሓፈሽኡ ከዓ እቲ ለውጢ እኮ ዘይምነዮ ኮይኑ ይኸውን፣ ዋላ ንስልጣኑ ንክቐፅልስ ይምነዮ እኮ ክኸውን ይኽእል እዩ። እንታይ ግን ዝመስለኒ ኣነ ዋላ ይመነዮ እቲ ለውጢ ከምፅኦ ኢሉ ዋላ ይሕሰቦ ግን ሓደ ፕሮብሌም ይገጥሞ እዩ ዝብል ርእይቶ ከዓ ኣለኒ። እቲ ባዕሉ ናይቲ ስርዓት ባህሪ ነዚ ዓይነት ዝፈቅድ ወይ ከዓ ነዚ ኣተሓሳስባ ዝፈቅድ ዘይክኸውን ይኽእል ማለት እዩ። እቲ ፕላትፎርም እቲ ዝዘርግሖ ቀደም። ስለዚ ነቲ ለውጢ ከተኣናግድ ኣይክእልን። ኤክሰርሳይዝ ንምግባር ነቲ ለውጢ ሲ ኣኮሞዴት ክገብር ኣይክእልን እቲ ለውጢ ማለት እዩ። ንኣብነት ብምንታይ እየ ከረዳእካ? ሓደ ቻርጀር ናይ ኣይፎን ቻርጀር ኣሎ ንበል፣ ቻርጀር ኬብል ናብ C ታይፕ ቻርጀር ኬብል ክትቅይሮ እንድሕር ደኣ ኮይንካ እንታይ ዓይነት የድልየካ እዩ ካብ መጀመርትኡ ሓሲብካሉ እንድሕር ደኣ ፀኒሕካ ምናልባት ኮንቨርተር ጌርካ ክትጥቀም ትኽእል ኢኻ ማለት እዩ። እዚ ማለት እቲ ኮንቨርተር ወይ ከዓ እቲ ፕላግ ንገብረሉ ዘለና ሓድሽ ዲቫይስ ሲ ንእሽለይ ለውጢ ብምምፃእ ኣትሊስት ሞዲፋይ ገይሩ ሲ ስዊት ክኸውን ይገብር ማለት፣ ስዊት ክኸውን ይገብር፣ ክሰማማዕ ይገብር ማለት እዩ። ብኡ መጠን እንድሕር ደኣ ርኢናዮ እዩ እቲ ናተይ ሓሳብ። ብኡ መጠን እንተርኢናዮ እቶም ስርዓታት እዚኣቶም ንኣብነት TPLF ኣሎ፣ ከምኡ ከም ውድብ ሒዝዎ ዝመፀ፣ ህግደፍ ናይ ባዕሉ ሒዝዎ ዝመፀ፣ እዚኣቶም ሲ ብልፅግና እውን ሒዝዎ መፂኡ ዘሎ ሕጂ ማለት እዩ ሓዊሱ ክልወጡ እሞ ነቲ ዳይናሚክ ዝኾነ ናይቲ መንእሰይ ኣተሓሳስባ ናብኡ ሲ ሓድሽ ኣተሓሳስባኦም ቀይሮምስ ሓቅኻ ኣለኻ እሞ ንስኻ ኤክሰርሳይዝ ትገብረሉ ፕላትፎርም ክንዝርግሕ እሞ ተኣትዩ ኢኻ ናይ ምባል ዓቕምስ ኣለዎም ዶ? ሕጂ ከምዚ የብሎም። ካበይ ከምፅዎ ማለት እዩ? ዘይነበረካ ብተፈጥሮ እንድሕር ደኣ ዘይነበረካ ኮይኑ ድማ ዳሕራይ ከም ብሓዱሽ ብፍላይ ድሕሪ 40 ዓመት ድሕሪ 60 ዓመት ዲኬይ እንዳገበረ ዝኸይድ እንዳበስበሰ ዝኸይድ እምበር ኣተሓሳስብኡ እንዳተሃነፀ ብሓዱሽ ኣጠማምታ ክመፅእ እዩ ትብል ዓብዪ ሰብ ርኢና ኣይንፈልጥን ንሕና። ምናልባት ሰብ እንዳኣረገ እንትኸድ ከሎ እቲ ዝነበሮ ናብ ቆልዓ እንዳተመለሰ ዝኸድ፣ ስለዚ ክርስዑና እዮም ማለት እዩ። እዛ ሓሶት እዚኣ ሕጂ ንግዚኡ እያ ትሰርሕ እምበር ኣይትቐፅልን ማለት እዩ። እዚኣ እታ ናተይ ሓሳብ። እታ ናትካ። ከምኡ ገይሮም ህግደፍ ተጠፊኣ ከም ዝጠፍእ ስለ ዝፈልጥ፣ እዛ ሕጂ ሰዓት ከም ትመፅእ ስለ ዝፈልጡ፣ ኣብዛ ሕማቕ ሰዓት ብሓደ ንክኾኑ ስለ ዝፈልጥ ህወሓት እገዳ ገይሮም ካብ ዓለም ከም ዘይንቀሳቐስ ገይሮም፣ ግን ከጥፍእዎ ግን ኣይደለዩን። ዋይ ህግደፍ ተጠፊኡ ህወሓት ከም ዝጠፍእ ይፈልጡ እዮም። ህግደፍ ግን ደፊሩ ህወሓት ከም ዝጠፍእ ኣሚኑ ነይሩ። ዝሓለፈ 2 ዓመት ከም ህወሓት ኣይኮነን ደፊሩ፣ በቃ ደፊሩ ኣትይዋ ነይሩ እዛ ጉዳይ። ህወሓት ከም ዝጠፍእ ኣሚኑ፣ ድሓር ግን ከም ዝበሎ ተኾሊፉ። ኣብይ ኣሕመድ ንምንታይ? ኣብይ ኣሕመድ ቀሊል ኣይኮነን፣ ተፃዋታይ እዩ። ኣብይ ኣሕመድ ቀሊል ሰብ ገይሩ ህግደፍ ፈሊጥዎ። ንኣብይ ኣሕመድ ቀሊል ሰብ ኮይኑ ኣይሪኦን። ሕጂ ንኣብይ ኣሕመድ ፈሪሕዎ፣ ነቲ ቁርማም ህወሓት ምስኡ ይሰርሕ ኣሎ። ፈሪሕዎ። ፍርሒ ኣይኮነን፣ ህወሓት ተርብሕ እያ እንተኢልካ ቅድሚ 2 ዓመት 3 ዓመት ደኣ ንምንታይ ትዋጋእ ነይርካ? እስኻ እኮ ኣሚንካ ህወሓት ዝሞት ክትጠፍእ ከም ዘለዎ ኣሚንካ ኢኻ። ሕጂ ንምንታይ ትሰርሕ ኣለኻ ምስኡ? ኦልሬዲ ካብ ህወሓት ዝገደደ ኣስጋእ ተረኺቡ። መን እዩ? ኣብይ ኣሕመድ። ሓቂ እኮ እዩ እቲ ዘረባ ማለት እዩ። ወዲእና ኢና፣ ተዛዚሙ እዩ፣ ኣእኺሉ እዩ፣ በቃ እቲ ጌም ሲ ኦቨር እዩ እኮ፣ በቃ ተወዲኡ እዩ ኢሉ ሓሲብዎ ነይሩ። እዚ ማለት 100 ብ100 ኣጥፊኦ ኣለኹ ኢሉ ኣብ ዝኣመነሉ ማለት እዩ። ሕጂ ግን ከም ዘየጥፍኦን 100 ብ100 ከዓ ከም ዘይኮነን ባዕሉ ኣረጋጊፁስ ነቶም ከጥፍኦም በቃ ጠፊኦም እዮም ዝበሎም ሓይልስ ከም ብሓድሽ ተመሊሱ ናይ ሰላም ዝማረ ምሳኻትኩም ኮይነ ክሰርሕ እየ ኢሉ ሓሳብ ሒዙ መፂኡ እንትበሃል እንተሎ ኦሬዲ እኮ ጠፊኦም እዮም። ሽዑ ዋላ ሕጂ እንተተረፉ በቲ ናትካ ድሌት ኣይኮነን፣ በቲ ናይ ባዕሎም ድሌትን በቲ ናይ ህዝቢ ቃልስን እዮም ተሪፎም ዘለዉ። ሕጂ ሲ ምስ መን ኢኻ ሰላም ትገብር ዘለኻ ድሕሪ ዳ ኢልካዮስ መልሱ ምስ መን እዩ ክኸውን ዝኽእል ማለት እዩ። እዛ ቆልዓ ባይዘወይ በላሕ እንድያ ኮፍ ኣቢላቶ ኣላ ማለት እዩ። ኣነ ዝርደአኒ ዘሎ ከዓ ብጣዕሚ ሓያላት ሓያላት ዝኾኑ ቆልዑ ወይ ከዓ መናእሰይ ከም ዘለኹም እዩ። ኦብቪየስሊ ማለት እዩ። ተረዲኣቶ ንሳ ኣስተውዒላቶ ንክልቲኦም። ጽምዲ ሓሙሽተ ካብ ራማ ብክሳድ ዒቃ ኣቢሉ ዝብል ማለት እዩ። እሺ ሓራይ ሕጂ ጽምዲ ሓሙሽተ ሕጂ እውን ብተመሳሳሊ ኩናት የለን፣ ኢልኩም ደጋገሙሎም እዩ ዝብል። ከምዚ የለ ከዓ ዝዛረብ ማለት እዩ። ክፈርሑና እዮም ዝብል ኣተሓሳስባ ሒዙ እዩ ተበጊሱ ዘሎ ኣብቲ ፅሑፍ። ኩናት ንዝደሊ ይርዳእኻ በሎ ብርሃነ ገብረ ገርግስ እዩ ዝብል ዘሎ ማለት እዩ። በዚ ናይ ባዕሎም ድዩ፣ I don't know፣ ኣብ ቀረባ ግዜ ኢሎም የውፅኦሞ ዘለዉ ህድሞና እንድሕር ኮይኑ ናይ ሓቂ ኢንተርቪው። እሺ፣ ኣብይ ኣሕመድ ኣፅዋር ይጓርት ኣሎ ማለት። እሺ፣ ድምፆ ሰላም ድማ ተልእኾኦም ንምፍፃም ብዓዲግራት ተራእዮም ብዛላምበሳ ዝቕልቀሉ ራማ ሓዲሮም እንዳተባሃለ ብክሳድ ዒቃ በሎኽ ዝብሉ ብኤውሮጳ ፅበዮም ብኣሜሪካ ዝነጥቡ መናእሰይ ነዚ ፅምዶ ፀሚዶሞ ኣለዉ። ሓፋሽ ድማ ብዕልልታን ምረቓን ይስንዮም ኣሎ። እዚ እንዳገበሩ ሰራዊት ክልቲኡ ወገን ኣይርእዎም እንዶ ትብሉ? እሞ ኸ ደኣ ኣይክልክሎም እንዶ? እዚ እዩ ካብ ጉይ መዓል ክሳብ መሓዝ ዝበሃል ኣታ ወዲ። ሕጂ ረእይዎ። እታ ንሱ ዝደልያ ኩሉ ግዜ ህርጉ ኢሎም ክኣትዉ እዩ እቲ ድልየት ነይሩ ዝብል ዘረባ ትኽክል እዩ። ሎማዓንቲ ዋላ እንተዝጅመር እቲ ኩናት ኣወል ስዒድ ደልዮ እዩ ይመስለኒ። ሕጂ እንታይ ይብሎ ኣሎ ንሱ? እቶም ናትና በቲ ናትና ዘሎ ህዝብታት ህዝቢ ንህዝቢ እንተኾይኑ፣ ውልቀ ንውልቀ ሰብ እንተኾይኑ እምበር ብመንግስቲ ንሕና ንፈልጦ ተኣምር የለን ገለገለ ዝብል ዘረባታት እዩ ዘሎ። በቲ እንታይ እዩ ዝበሃል ግን በቲ ወገን ኣወል ስዒድ በቲ ናይ ፅምዶ ዘሎ ቃላት ግን ማለት እዩ ኣተና ኣቲና ኢና እኳ ትርእየና ደለኻ ክልተና ትርእዩና ደለኹም ዘይትመፅእ ደኣ ገለገለ ከምኡ ዓይነት ማለት እዩ። ንዓንደ እኳ ከርእየካ እንዶ ገለ እዩ። ሕጂ መስሓቅ እዩ ማለት እዩ። እዚኣ ናብ ኣያ ትኸይድ እታ ተንኮል። ብሓፂሩ ንዓ እያ እምበር በዚ መውፅኦም በቲ ምምፅኦም ንዓና ዘድልየና ነገር ኣይኮነን። ድሕሪ ኣትዮም ኣትዮም ክወፁ ይኽእሉ እዮም። ፅምዶ እንተተባሂሉ እኮ ተዓሪቕና ማለት እንድዩ። ስለዚ እንተ ኣትዮም ኣትዮም ዘይወፁ ንሕና ይንኽልክሎም ንመቸስ። ተኹሲ ኣቋርፁ፣ ፅንሕ ኢልኩም እናዕረፍኩም ተፈላለፁ። መፈተኒ ብልሕና ኢኹም ከመናፁ። እና ሓሳብ መዘናግዒና፣ እና ሓሳብ ናይ ስራሕ ዕድላትና እናበሉ ሕድሕድ ከፋልሱና። ክሳብ መዓስ ከይለበምና ከምዚ ከማይ ንኡሳት ጀነራላት ንፅልኢ ኩናትን ከይትቕበሉ ሹመት መሪሕ ሰላም ኩኑ ወከልቲ ህፃናት ኣይፋል ንፅልኢ እወ ንሕውነት። ክሳብ መዓስ ምስሓቕ ዓለም ኮይንና ንድሕሪት ክንምርሽ በቃ ይኣኽለና። መጻኢ ወለዶ ከይፈርደና ንኽድ ንቕድሜና ናብ ፍጹም ሰላም ጉዕዞና፣ ጉዕዞና ናብ ፍጹም ሰላም። ዓወት ንሓፋሽ። ጽቡቕ ሓሳብ እዩ፣ ደስ በሃሊ ሓሳብ እዩ የልዒልካ ግርም። እቶም ንኹናት ኣርዮም ዝመልኩ ንሰላም እንክዓርኩ፣ እቶም ብጣሕመሽ ቀርማሕ ዝደሃሉ ኣብ ግጥም ዘይወዓሉ ዘይነበሩ ንህውከት ከዳኽሩ እንታይ ኮር ተገልበጥ እዩ ነገሩ እንታይ ኸ ምስጢሩ? ንኡስ ጀነራል ኣውከኣላ እዛ ጉጅለ ምንዝርና ንገራ ናጽነትና ጣዕሙ መቐረቱ ከመይ ከም ዝኾነ ኣብ ኣንጉዕ ደምና ከም ዝኣቱ ንገራ ኣጥዒኻ ትቕልስ በረኻ። ሓራይ እሞ ክንነግራሲ ኣንቶም ኣቦዋ ክንነግራስ፣ እቲ ሓሳብኩም ማለት እዩ። ሕጂ ነዚኦም ኮር ተገልበጥ እዩ፣ እዚኦም ከዳዓት ኢልኩም ኢኹም ኣቐሚጥኩሞም ማለት እዩ። ካብቶም ናትና ኸዓ ካብቶም ዋና ዝተቓለሱ ሰባት ሓደ ወሲድኩም ንባዕሉ ማለት እዩ። ኩሎም እዚኦም ሕጂ ምፍላይን ምንጻልን ዘምጻኹምሉ ምኽንያትን ዕላማን ተረዲኡኒ እንዲ ኣነ እኮ ካብ ቀደሙ እኮ ፈሊጠኩም እየ ማለት እዩ። ዋላ እቲ ንሰላም ዝደሊ ዘሎ ሰብሲ መሪጹ እዩ ሰላም ዝገብር ዘሎ። ንምንታይ እቲ ዝሕይሎ ዝሕይሎ ሰብ እንዳገደፈ ምስቲ ዓሻ ዓሻ ዝብሎ ነገር ይመርጽ እሞ ምናልባት ድሕሪ ዝተወሰነ ግዜ ኣድላይ ኣይኮነን ኢሉ ድሕሪ ደኣ ኣሚኑሉ ወይ ከዓ ዓቕሚ የብሎምን ኢሉ ኣብ ዝኣመነሉ ከም ድሌተይ ክገብር ይኽእል እየ፣ ተቃውሞ ዘይብለይ፣ ከምዚ ፍርዲ ወጠጦስ ባዕለይ ክፈርድ ይኽእል እየ ዝዓይነቱ እዩ ማለት እዩ። ተረጋግዑ፣ እቲ ጉዳይ እዚ ቀስ ኣብልዎ። እቲ ግጥሚ ከዓ ኩልኹም ማለት እዩ ኩሎም ድሓደ ዓይነት ይኾኑ እዮም። በቃ ኮይንዎ ኣታ ወዲ ግደፍ እንዶ ከምዚ ጌርካ በቃ እታ ኣዘራርባ በቃ ኮይና ንሳ ዶ ወሪሱኩም እታ ኣወል ስዒድ በቃ ኮይንዎ። ዋላ እቲ ፕሌን ስፒች ከምቲ ንሕና ንዛረቦ ዘለና ዓይነት ዘረባ እንዶ ዋላ ተዛረቡ ጸገም እኮ የለን። ግጥሚ እንተዘይኮይኑ ግድን ኣይንርዳእኩምን ማለት ኣይኮነን፣ ክንርዳእኩም ኢና፣ ግን ቁም ነገር ስለ ዘይብሉ እቲ ዘረባ እዩ ማለት እዩ። ብፍላይ ጀነራል ጻድቃንስ ሕጂ ናብቲ ዕላማኹም ናብቲ ጽምዶ ሓሙሽተ ዘምጻኹምሉ ምኽንያት ከምዚ ዘይቁርጠም ጥረ ከም ዝኾነኩም ፍሉጥ እንዲ ኦሬዲ ናብዚ ዕላማ ዘምጻኹምሉ ምኽንያት ንሱ እዩ። ክህረሙ ኣለዎም ተባሂሎም ዝእመነሎም ሰባት ንሳቶም እዮም ማለት እዩ። ሓራይ እቶም ምሳኹም ዝነበሩ ንባዕላቶም ማለት እዩ፣ እቶም ከም እንታይ እዩ ዝበሃል ዝኣመነልኩም መንእሰያት ንባዕላቶም በቃ ግልብጥ ኢሎምኹም ኣለዉ። ሕጂ መወዳእታ ሓቂ ከም ዘይኮነስ ፈሊጦም ኣለዉ ማለት እዩ። ንሕና በይንትና ኣይኮና ንሕሱ ዘለና፣ ሓቢርና ኢና ክንሕሱ ተኾይና እውን። ነፍሲ ወከፍ ኩሉ ኤርትራዊ ክርድኦ ዘለዎ ነገር ኣሎ። ኣወል ስዒድ ዓባይ ትግራይ ክሰርሕ ይደልዩ ዘሎ ውግእ ክመጽእ እዩ። ንሕና ንተጋሩ ንኢትዮጵያ ብምንም ተኣምር ኣይንዋግእን ኢና። ኣወል ስዒድ ካብ ኤርትራ ክንኩስትሮ ኢና። ምስ ኣምሓራ የባእሱኻ፣ ምስ ትግራዋይ ይዓርቁኻ። ምስ ኣምሓራ ይዓርቁኻ፣ ምስ ኦሮሞ የባእሱኻ። ምስ ዓፋር የባእሱኻ፣ ይዓርቁኻ፣ ምስ ትግራዋይ የባእሱኻ። ሰብ እዮም ዝቕይሩልካ፣ ጸላኢ፣ ጸላኢ እዮም ዝቕይሩልካ። በቃ ጸላኢ እንዳቐየሩ እዮም ንዓና ኣብዚ ሓደጋ ዝውዲቖምና ዘለዉ። ሕጂ ረኣይዎ እቲ እዚ ጽምዶ ዝበሃል ብፍቕሪ ዝመጸ ኣይኮነን። ልክዕ ከምቲ ናይ 2018 ጌም ኦቨር፣ ሕጂ ኸ ጌም ኦቨር ኦሮሞ እንዳበለ ይመጽእ ዘሎ። ጽልኢ ህዝብታት እንዳገበረ እዩ ዝነብር። ንሕና ክንነብር ኢና ንደሊ ያኸ። ክንነብር ኣብ ኤርትራ ነብሲ ወከፍ ኤርትራ ዋጋ ከፊላ እያ። ኣብ ዓለም ከም ኤርትራዊ ነብሲ ወከፍ ኤርትራ ዝኸፈለ እንተሃልዩ ኤርትራዊ ጥራይ ምንባር ስኢንና በዞም ደቂ ርብዓ። እዚ ሕጂ ጽልኢ እዩ ዝቕየረካ፣ ዳይሬክሽን እዩ እምበር ናይ ሰላም መንገዲ ኣይኮነን። እቲ እንተኣብዩ ናብቲ፣ እቲ ተንክዮሞ እንተደቂስዎም ናብቲ ሓደ። ምናልባት ዘይተዳለወ ተኾይኑ እምበር ንሱ ኣብዚ ኣፍሪካ ኮይኑ ነቲ ጽልኢ ዘኣቢ ሰብ የለን። ግን ዘይተዳለወ ተኾይኑ ንሱ እውን ምናልባት ማለት እዩ ክሳብ ዝዳሎ ኣይገድፍዎን ኣይምሕርዎን ማለት እዩ። ስለዚ ኣለኻ ዶ የለኻን? ከምዚ ደርሆ ጻሕቲራ ጻሕቲራ እንተውፅአት ባዕላ መሕረዲኣ ካራ ዝበሃል ከምዚ መንገዲ እዩ። ባዕልኻ እንዳኸድካ ነገራት እንዳተናኾኻ ዶ ከምዚ ዝበሃል ነገር ኣሎ? ሰላም ንምፅእ ኣለና፣ ንሰላም እዩ ይስራሕ ዘሎ ገለ ምጭብርባራት ምውንጅባራት እዮም። ሰላም ብህዝቢ ጥራሕ እዩ ዝረጋገፅ። እቶም ህዝብታት ባዕላቶም ማለት እዩ። ናባየ የድልዮም ናይ ሽደን ሪኣክትስ ሪኣክሽን እኳ ክሳብ ክንደየናይ ዘረባ የድልዮም። ናይ ኣወል ስዒድ ግጥሚ እውን ዋላ ሓንቲ የድልዮም። ናይ ደደቢት ሚድያ ኣፊርሜሽን ወይ ከዓ ኮንፊርሜሽን ንባዕሉ ኣየድልዮም ማለት እዩ። እሺ፣ ስለዚ ናይ ምንም ነገር ኣየድልዮም። ባዕሎም ከይዶም ክፃመዱ እዮም እቶም ህዝብታት። ጥራሕ ሓቂ እንድሕር ኮይኑ ክፍትፍት ኣቢልካ ግልህለ ኣቢልካ ንገዱ ብልዑታ ስተዩታ በቃ ኣለኩም ዓድኹም እንድዩ ኣቲኹም ውፁ ኢልካ ምኽፋት ጥራሕ እዩ። እዚ ሓሶት ተዘይኮይኑ ማለት እዩ። እዚ ንይምሰል እንታይ እዩ ዝበሃል? እንጀራ የለን እምበር ፀብሒ ተዝህሉስ በሊዕኻ ምኸድካ ነርካ ዝበሃል ናይ ሓደ ሓደ ኣንስቲ ዓይነት ዘረባ ክተርፍ እዩ ዘሎ። እዚኦም ከዓ ካብ ሓራ መሬት ዝበሃል ከይዶም፣ ሓራ መሬት ዝበሃል የብልናን ሕጂ ኣብ ትግራይ። ኣበይ ኮይኖም ዝቃለሱ ከም ዘለዉ እውን ኣይፈለጥኩን፣ ግን ኣብ ሓራ መሬት ኮይንና ኢና ንቃለስ እዮም ዝብሉ። ኣነ ከም ሓደ መንእሰይ ማለት እዩ፣ ንሕና ክንቃለስ ኢና ኢሎም እዮም ዝኣምኑ። ምስ መን? ምስቲ ኣየስርሐናን ዝብልዎ ስርዓት ማለት እዩ። ግን ኢንዳይሬክትሊ እዚኦም ዝቃለሱ ምስቲ ምስኦም ዝተቃለሰ መንእሰይ ምዃኑ ክፈልጡ ክኽእሉ ኣለዎም። ሓደ ሓደ ግዜ ንምንታይ ናቑጣ እዮም ፈልዮም ዘለዉ እዚኣቶም ንባዕሎም ብሓሳብ ናቑጣ ናቑጣ እንዳፈለኻ 50 ናቑጣ ጌርካ መወዳእታ በባዕልኻ ከምዛ ናይ ሶርያ ነበረት እንታይ እዩ ዝበሃል ዕርፍ ክትብል እሞ መወዳእትኡ ምንም ጥይት ዘይብልካ። ከምዚ ኣልበርት ኣንስታይን እንታይ ኢሉ እዮም ዝብልዎ፣ ኲናት ሳልሳይ ዓለም ብምንታይ ከም ዝካየድ ኣይፈልጥን እምበር ራብዓይ ኲናት ዓለም ሲ ብበትሪ ከም ዝካየድ ርግፀኛ እየ ኢሉ ይበሃል። ኦብቪየስሊ ማለት እዩ ብበትሪ እዩ ክካየድ። ኣባና እውን እቲ ናይ ሕጂ ዘሎ ታሪክ ኢና ዘይንፈልጦ እምበር ተን ኣለዋ ሓደ ሓደ ዝትኮሳ ምስ ተወድኣ መወዳእትኡ ንሓዋሩ ዝኾነ ኲናት ገለ ዝበሃል ተመፅዩ ሹመል ሒዝካ ክኸውን ኣሎ። ምክንያቱ ክውዳእ እዩ ክዓኒ እዩ ኣበሃላ እዩ። በባዕሉስ ክጣፋእ እዩ ዝብል እንድሕር ከምኡ ኮይኑ ንስኻትኩም ዝወፃኹምሉ ምክንያትን ዕላማን ኣዝዩ ዝኸሰረ ኮይኑ ይስምዓኒ ብወገነይ ማለት እዩ። ብጣዕሚ ብጣዕሚ እውን ትክክለኛ ዘይኮነ ኣካይዳ ኢለ እየ ዝኣምን ኣነ ብወገነይ። ሓራ መሬት ዝበሃል የለን። ኣበየናይ ሓራ መሬት ከም ዘለኹም እውን ኣይትፍለጡን ገና እዩ። ብስሩ እውን ኣዘራርባኹም እውን ትክክል ኣይኮነን። ገና ኢኹም ይተርፈኩም እዩ ማለት እዩ። ክንገብርና ዝብል ካብ ዝክሩ ኢኹም ወረ እንዳማይ እናሃልና ቃሉ ዓፀፍ ንኽእል ኣማይ ኢሉ መፂኡ ኣብታ ዝነበረት ናይ ኮር ልዕሊ ኮር ዝበሃል ኣጀንዳ ፈጢሮም ሓሶት ዝኾነ ተግባር ክፍፅሙ እንተለዉ ካብቶም ተቃዊሞም ኖ ኢሎም ዝወፁ ጀነራል ወዲ ጥሩ ሓደ እዩ ነይሩ። ሕዚ ቀፂሉ ግን ወይ መቐለ ኮፍ የበለን ወይ ኣዲስ ኣበባ ዕጢጥ የበለን። ሕዚ ናብዚኣ መፂኡ የቃልሰና እኒሀ። መራሒ ማለት ከምዚ እዩ። ኣብ ጎንኻ ኮይኑ መንእሰይ ክትክእ መተኻኻት ንግበር ዝብል፣ ውቑዓትና ብፆትና ኣይንረስዕ ዝብል፣ ሎሚ ኮነ ፅባሕ ኣብ ጎንኹም ኣለኹ ዝብል ከምዚ ዓይነት መራሒ እዩ ዘለና። ጅግና ሰለስተ ምዕራፍ ኣርባዕተ ምዕራፍ ንብሎ እምበር ዕጢጢ እናበለ ኣብቲ ወርቂ ብወርቂ ሃብተልተም ዝብል ሚልዮን ቅርሺ ሚልዮን ቁፅሪ ዝነኣሶ ቆፂርና ዘይንዶ ሚልዮን ናብ ቢልዮን ዝኣቶ ዝተጋገሩ እዚኦም ይኾኑና መራሕትና። መራሕትና ክኾኑ ይኽእሉ ሸቀጥትና እዮም እዚኦም። ሕዙም ብመናእሰይ ደም ክቕፅሉ ዝደልዩ ዘሎ መራሕቲ ንጎኒ ገዲፍና ከሰጋግረና ንቕድሚት ክስዕበና ዝኽእል መራሕና ሓደ መራሕና ሒዝና ተኸተል ዘሎ መራሕትና ሒዝና ንቕድሚት ክንስጉም ኢና። ብዛዕባ ሓራ መሬት ክዛረብ እንከለኹ እሺ። ስለዚ እቶም መንእሰያት ተጋሩ ኣብ ሓራ መሬት ዘለኹም በቃ ዕጫኹም ከምዚ ናይ ኤርትራዊ ወይ ከም ናይ ካልእ ሃገራት ንኸይከውን ዓቢ ዕድል እዩ እዚ ማለት እዩ። ብፍላይ እቲ ካልእ ትግራዋይ ትሰምዕ ማለት እዩ። ኢትዮጵያ ስለ ዘለኹም እዚ ክረዲት እዚ ወይ እዚ ካርድ ተጠቂምኩም ዕድል ኣላትኩም ሓንቲ ናይ መወዳእታን ማለት እዩ። ካልእ እንታይ እየ ክብል ደልየ፣ ከምኡ ክኸውን ነይርዎ ድዩ ተልና ክኸውን ኣይነበሮን። ኤርትራዊ 30 ዓመት ዋጋ ከፊሉ ሕጂ ከዓ ዋጋ ክኸፍል ኣይነበሮን። ክንስደድ ኣይግባኣናን። ትግራዋይ ዋጋ ከፊሉ ፍቆዶ ስዑድ ዓረብ፣ ፍቆዶ የመን፣ ፍቆዶ ስደት፣ ፍቆዶ ሓራ መሬት፣ ፍቆዶ ገለ ክኸይድ ነይርዎ፣ ፍቆዶ ክርተት ክኸይድ ነይርዎ ኣይነበሮን። ግን እንታይ ዘምፅኦ ተልና እቶም ኣቦታትና ንበልናዮም፣ እቶም ዝኣመንናዮም፣ ስድራና ደቅና ሸሸውዓተ ሸሸሞንተ ደቅና ዝሃብናዮም ክዒዶምና ጠሊሞምና ማለት እዩ። ጥልመት ጥራሕ ከይኣክል ከዓ ህወሓት ቅድሚ 17 ዓመት ተቃሊሱ ቅድሚ 34 ዓመት ሃገር ተዝገብራ ወይ እውን I don't know ዝኾነ መፍትሒ ተተምፅእ ነይሩ ካልእ ነገር ነይሩ። እንተኾነ ግን ማእኸል ሃገር ከይዱ ንትግራዋይ ፅልእ ጥራሕ የምፅእሉ። ንሱ ገንዘቡ ስብስብ ትግራዋይ ይፅላእ፣ ንሱ ገበን ይገብር ትግራዋይ ይፅላእ። ናይዚ ኩሉ ከዓ ዝሓለፈ ርኢናዮ ማለት እዩ። ሕጂ እውን እንታይ እዮም ዝደልዩ ዘለዉ እዚኦም? ደብረፅዮን እንድሕር ሰሚዕናዮ፣ ኢሳያስ እንድሕር ሰሚዕናዮ ቅድሚ 20 ቅድሚ 30 ዓመት ንደርጊ ገርሲስናዮ ብሓደ ኮይና እዮም ዝብሉ። ሕጂ ነቲ ህዝቢ እንታይ እዮም ዝብልዎ ዘለዉ? ሕጂ ከዓ ብሓደ ኮይና ኣዲስ ኣበባ ክንኣቱ ኢና፣ ነዚ ስርዓት ብልፅግና ከዓ ክንጉርስሶ ኢና እዮም ዝብሉ ዘለዉ። እንታይ ረብሓና ንሕና ባ? እሺ፣ በቲ ናትካ ሓሳብ ተረዲኤካ ኣለኹ እንድየ ማለት እዩ። ግን ኣብ መወዳእታ ነቲ ዓዲ እዚኣ ብጠቕላላኣ ኣብ ነቑጣታት ፈላሊኻ እሞ ዝመኸነ ሓይሊ ብምግባር ሱቕ ኢልካ ናይ ዕጡቓት ሓይሊ እክብካብ ነንባዕላቶም እውን ብሓሳብ ዘይሰማምዑ ሰሜነ ደቡብ ምስራቕ ምዕራብ ከምዚ ብሸሞንተ ኣንጎሎ ተፈላለዮም ብ45 ዲግሪ እንተይተረፈ ነንበይኖም ዝኸዱ ሓይልታት ጌርካ ጎሳሲኻ ዝመፅእ ለውጢ እውን ከዓ የለን። ተዓድስ ኣዝያ ብጣዕሚ ንእሽተይ እያ ማለት እዩ። ትግራይ ተሪኢኻያ ሓደ ኮይና እኳ ንክትቃለስ ኣዝዩ ብጣዕሚ ካብ ዝኸበዳ ነገር እንዳሃለወስ ብውሕዱ በብውሕዱ ሓሙሽተ መስመር ሓሙሽተ ተቃወምቲ ውድባት እንድሕር ኣልዮም ሓሙሽቲኦም ብረት ተልዒሎም ነናይ ባዕሎም ኣብ ዓድና እንታይ ከም ዝፍጠር ፍሉጥ እዩ። ሰላም ዘይኮነስ ናዕቢ እዩ ክመፅእ ጠቕሊሉ ማለት እዩ። ከምዚ ቴርሞይል ኤርያ ኮይኖም መወዳእትኡ ከዓ በቃ ሚሊሻታት ኣለዉ፣ ንሳቶም ከምዚኦም ዝገብሩ፣ እቲ ሓደ ንበዚኡ ዝኸይድ ገለ እንዳተባሃለ ክቕፅል ማለት እዩ። እዚ ኣይኮነን እቲ ናይ ህድኣት ኣካይዳ። ዋላ እንድሕር ክትሰርሕ ኣለካ ኮይኑ እውን ከምዚ ኣይማእማእካን ምስ ውድብ ንኣብነት ምስ ውድብ ህወሓት ክትፅንበር ደስ ኣይበለካን፣ ኣይማእማእካን፣ ብሓሳብ እውን ኣይተስማዕማዕካን። ንዓኣቶም ንምቅላስ ምናልባት ሓራ መሬት ዘይኮነስ ከምዚ ካሊእ መሬት ከድልየካ ይኸውን እዩ። ግን እቲ ሕጂ ዝኒሄ ዝጠልቦ ናይቲ ግዜ ዝጠልቦ ግን ተዋጊኤ መሬት ሒዘ ስናይፐር ገለ እንዳሓዝኩ ወፅየ ገለገለ ዝብል ግን ሕጂ እውን ተመሊሱ ዝሰርሕ ነገር ከም ዘይኮነ እዩ ኣነ ዝሕብር። ዋላ ሓንቲ በቃ ግዚኡ ዝሓለፎ ኣካይዳ እዩ። ተዋጊእኻ ተዋጊእኻ መወዳእታኻ ጠመንጃኻ ኣቐሚጥካ ንስኻ እውን ፅባሕ መራሒ ክትበሃል ኢኻ፣ ንዓኻ እውን ብኸምኡ እዩ ክዓልወካ። ከምኡ እንዳገበረ እንዳወራረስካዮ ንሕና እኮ ብጥይት እንተዘይኮይኑ ገለ ዋላ ተተሓሳስባና ከምኡ እዩ ዝብል። ክንቃለሶም ንኽእል ኢና ብሓሳብ ድዋዕዋዕ ክነብሎም ንኽእል ኢና ገለገለ ዝበሃል ነገር የለን። መንእሰይ ኣምሂርና፣ ህዝቢ ኣእሚንና፣ እቲ ረብሓ ናይቲ ህዝቢ ናባና ወሲድና፣ ኣተሓሳስብኡ ቀይርና፣ ኣብኡ ለፊዕና ገለገለ ዝበሃል እውን የለን። እንታይ ኢኻ ትርኢ ኩሉ ግዜ? እዞም ስርዓታት እዚኣቶም ብጥይት ዝመፁ እዮም፣ ብጥይት እዮም ዝቕየሩ ገለገለ ይብል። ክንደይ ስርዓታት እኮ ኣለዉ እዮም ብጥይት መፂኦም ንባዕሉ ብጥይት ዘይኮነ ዝተቐየሩ፣ ብሰላማዊ ቃልሲ እውን ዝተቐየሩ። ሕጂ እውን እኮ ይቀያየረሉ እዩ ዓለም ማለት እዩ። ከምኡ ዘተሓሳስባታት እዚ ንዓና በቃ ፈፂምና ናብ ዘይንወፁ ዓዘቕትን መወዳእታና ሓሓሙሽተ ኮይና ናይ 20 ዝበሃል ኣሃዱታት መስሪትና ንዋጋኣሉ በሪ እዩ ዝኸፍት እዩ ተካይዳ ማለት እዩ። ሽግር እዩ እዚ። እዚኦም ጀጋኑ ትርእይዎም ኣለኹም። ውፉይን ቢተው ድዩ ዝበሃል ሓቀይ? እዚ ሓውና ወዲ ቢተው ድዩ ወላ ቢተው? ወዲ ቢተው፣ ሸዊት ቢተው። ሸዊት ቢተው፣ ያ። እዚኦም ክልተ ሒዞማ ዘለዉ መገዲ እሳ እያ ንህዝቢ ትግራይን ንህዝቢ ኤርትራን ሰላም ተምጽእ፣ ሙሉእ ሰላም ተምጽእ፣ ሙሉእ ጽምዶ ትበሃል እዚኣ እያ። በቃ፣ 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 ካልእ ፍታሕ የለን፣ ካልእ ኣማራጺ የለን። ሓወይ፣ ሓፍተይ፣ ትግራዋይ ሓወይ፣ ኤርትራዊ ሓወይ፣ እ? ሕጊ ይግዛኣና ዝበለ ሰብ ኩሉ ግዜ ኣምላኽ ይድግፎ፣ ቅኑዕ ሰብ ከኣ ይድግፎ። ኣርባዕተ ነጥቢ። በቃ። ስለዚ ብወገን ብርጌድ ንሓመዱ ካብቶም ጸለውቲ ሰባት ውፉይ እዩ። ውፉይ ከኣ ሕጊ ይግዛኣና፣ ህዝቢ ኤርትራ ሰላም ገይሩ ክነብር ኣብ ዓዱ ይብል ኣሎ። እዚኣ ኣምላኽ ወላ ደግፋ። ሸዊት ቢተው ከ፣ እወ፣ ሕጊ ይግዛኣና፣ በቃ ህወሓት ይኣኽለኩም ይብል ኣሎ። በቃ ሕጂ እቲ ግዜ እንዳኣኸለ ይመስል፣ ህግደፍን ህወሓትን ዘብቅዐሉ ዘመን እንዳኣኸለ እዩ ዘሎ ሕጂ። እቲ ዝበልካዮ እቲ ምጽማድ፣ እቲ ሓቢርካ ናይ ምስራሕ ማለት ዲፕሎማስያዊ ቃልሲ ዝበሃል፣ ናይ ሚድያ፣ ናይ ርክባት ምምስራት፣ ገለገለ ዝበሃሉ ነገራት ብዙሕ ኣይጸላእኹን እየ። እንታይ እየ ዝጸልኦ ዘለኹ ኣነ? እቲ ሓሓሙሽተ እንዳኾንካ፣ 20 እንዳኾንካ ውግእ ምኽፋት ዝበሃል ነገር ግን ንዓና መሊሱ ሕጂ እውን ፈጺምና በቃ ነንበይንትናሲ ዋላ ስትሮንግ ኮይና ንዝኾነ ሓይሊ ንምውጋእ ንባዕሉ ክጽግመና እዩ ጸኒሑ ማለት እዩ። ማለተይ እየ። በቃ ከም ሶርያ እዩ። ናይ ሶርያ ርኢናዮ እንተኾይና በብኣንጎልኡ ዝኾነ ተዓጠቐ ሓይሊ 20 20 እዩ ነይሩ ማለት። እዚ ኸኣ እዩ ልዕሊ 20 ተዓጣቓይ ሒዝካ ኣብ ውሽጢ ዓዲ ምንም ዓይነት ናቑጣታት ለውጢ ከምፁ ዘይክእሉ ማለት እዩ። እዚ ዋላ ኣባና እንተይኮነስ ኣብቶም ጎረቤትና ዘለዉ ናይ ኣምሓራ ክልል ውፅኢት እውን እንተሪኢኻዮ ከምኡ እዩ። 20 ናቑጣ መስሪትካ ኢኻ ትቃለስ፣ 20 ናቑጣ ከዓ ምንም ለውጢ ከምፅእ ይኽእል። ሕጂ እውን 20 ናቑጣ ከፊትካ ዓዲ ምዕናው እንተዘይኮይኑ፣ መምስ ባዕልኻ፣ መምስቲ ምሳኻ ተቓለሰ ምግጣም እንተዘይኮይኑ፣ እዚ ንለውጢ ዝዕድም ኣይኮነን። ሓደ ብሓይሊ እውን ከምኡ እዩ። ካልኣይ ከዓ ናይ ግድን ስልጣን ኩሉ ግዜ ብጠመንጃ ክኾን የብሉን፣ ብኦቶሪቲ ክኸውን ክኽእል ኣለዎ። ከም ዝኣርጉ በተሓሳስብኦም ከመይ ገይሮም ትኽክል ተዘይኮይኑ ኣተሓሳስብኦም፣ ተተሓሳስባ ንሱ ደርብዩ ካሊእ ኣተሓሳስባ ክውንን ህዝቢ ናይ ብዙሓት ቃልስታት ዝደሊ ነገር ጠለብ እዩ ነይሩ ማለት እዩ። እንተንሰርሓሉ ፅቡቅ ክኾን ነይሩ እዩ። ብርጌድ ንሓመዱ ኣዚና ንፈትዎም ኣሕዋትና፣ ፍንጫሕ መሰንገልና፣ ቅድሚ ዙ ነሀ እዚ ቆራያት ፅምዶ ማለት እዩ፣ ናዞም ቆራየ መራይ ናይና ፅምዶ ፀሚድና ኣሕዋትና ለሊና ኣብ ኹናት ግዜ ኣብ ጎንና ደው ዝበሉ፣ ኣብ ሽግርና ምሳና ዝኾኑ፣ በኽዮም፣ በኺና ዝበኸዩ፣ ስሒቕና ዝሰሓቑ፣ ሓዚንና ዝሓዘኑ፣ ንሳቶም ኣሕዋትና እዮም። ብምንም ነገር ኣይንርስዖም። ዋላ ድላይ ፖለቲካ ዓለም 360 ዲግሪ ይቀያየር። ትኽክል ጓል ራያ ማለት እዩ። ንሕና ምስ ብርጌድ ንሓመዱ ዘለና ሕውነት ይኹን ዝገለጹሉ መንገዲ፣ ብፍላይ እቲ ሕውነት እኮ ምስቶም ህግደፋውያን እውን ኣለና። እቲ ሕውነት ተዓጽመ ስጋ ሓቂ እንዲና ነወግዕ ዘለና። እቲ ትሩት ኮዝ ማለት ማለት እዩ። ሕውነት እንተኾይኑ ምስ ኩሎም እዩ ዘለና እቲ ሕውነት። ግን እቲ ብርጌድ ንሓመዱ ብፍሉይ መንገዲ ዝገለጸሉ እሞ ኸዓ ኣብቲ ግዜ ንሱ ዘይተጸበናዮም ዘይኮነስ ዓለም ንባዕሉ እንድሕር ደኣ ተጋሩ ከምዚኦም ኢልካ ትዛረብ ጀሚርካ ኮይንካ ሽዑ በቃ ኩሉ ፎ ፎ ዋ ዋ ዋ ገለ ዝበሃለሉ ዝነበረ መዓንጥኦም ኣስጥም ኣቢሎም ካብ ምሳና ዝኾኑ ህዝብታት ንሳቶም እዮም። ንዓቶም ሪስፔክት እዩ ዘለኒ ማለት እዩ። ብጣዕሚ ብጣዕሚ ኣለኒ። እንተኾነ ግን ሕጂ እውን ኣካይዳታት ሓደ ሓደ ዝንቡዓት ዝኾኑ ኣካይዳታት ይኸዱ ኣለዎ ማለት እዩ። መጀመርታ ጽቡቕ መጺኦም ነይሮም እዮም። በዓል ጆን ብላክ ገለ ሒዞሞ ዝነበሩ ኣካይዳ ማለት በትሪ ገለ ገዲፍካ ትእማን ንእሽተለይቲ ሕጋውነት ስለ ዝጎድሎ ነቲ መንእሰይ ኣብቲ ዓዲ የጥቅዖ እዩ። ተዘይኮይኑ ግን ሕጂ ንባዕሉ ነቲ ህዝብና እውን ሓቢሩ ከጥቅዕ ዝኽእል ኣካይዳታት ኣሎ። ንኣብነት 20 ተዓጣቃይ ሓይሊ እንድሕር ደኣ ኣልዩ ኮይኑ እሞ ግሩፕ እንድሕር ደኣ መስሪቱ ካብዚኦም ወይ ክትጥርንፎም ወይ ክተጥፍኦም እዩ ዘለካ እምበር ምናልባት ንዒስርኦም ተእምነሉ ምኽንያት የለን። ናይ ቅድሚ ሕጂ ቃልስታት ፍሉጣት እዮም ነይሮም ማለት እዩ። ህዝባዊ ግንባር ንጀብሃ፣ ሕወሓት እውን ንበዓል ኢዲዲዩ ገለ ገለ ዝበሃሉታት ክጠፋፍኡ ከለዉ ኣብቲ ዓድናስ እንታይ እዩ ነይሩ? 10,000 ኮይንካ ብ10,000 ትጣፋእ። ስለዚ እቲ ክፍሊት ክልቲኡ ካባኻ እዩ ማለት እዩ። እንታይ ኣፈላላዩ? ካብ ናይ ጸጋማይ ጁባን ካብ ናይ የማናይ ጁባን ምኽፋልካ እዩ። እዚ ክሳራ እዩ፣ ዕንወት እዩ። እቲ ዕንወት ከዓ ሓድነት ኣይወልድን። ሓደ ዋላ ንስኻትኩም ተቓለሱ፣ ተቓለስቲ ኢና ኢልኩም ዋላ በረኻ ውፁ ብዘየገድስ ክነግረኩም ህዝብና ገና ብዙሕ ካብቲ ህዝብና ብዙሕ ክፋሉ መሰረታዊ ዝበሃሉ መባእታዊ ዝበሃሉ ናይ ፍልጠት ናይ ትምህርቲ ናይ ርድኢት ናይ ምርድዳእ ናይ ጽሒፍካ ምፍራም ኣብ መረጻ እንታይ ማለት ምዃኑ ሚድያ ነጻነት እንታይ ማለት ምዃኑ ናይ ፍሪደም እቲ ቃልሲ እቲ ህዝብና ተቓላሳይ ክመሃር ድልውነት ዘለዎ ክሕግዝ ንቃልሲ ድልውነት ዘለዎ ደኣ እምበር እዚ ኩሉ እዚ ብኣግባቡ ፈሊጡ ውዱእ 100 ካብ 100 ዘጽንዐ ግን ኣይኮነን። እዚ ድማ እቲ መሰረታዊ ትምህርቲ ዝተማሃረ ሰብ ምጽሓፍ ምንባብ ዝኸኣለ ነቲ ዘይከኣለ እንታይ እየ ከረድኦ ዘለኒ ካብ ዝብል ተበጊሱ ኣብዚ እንተዝሰርሕ እሞ ኣተሓሳስባና ሓደ ኮይኑ ሼፕ እንተንኸውን እኮ እዚ ዲፕ ሩትድ ዝኾነ ጽልእታት ማለት እዩ። ኣብ መንጎ ህዝብታት ተዘርአ ጽልእታት ይኹን ኣብ መንጎ በበዓልትና ውሽጥና ነቲ ባህልና ዘለና ምልከት ኣቀባብላ ነቲ ርድኢት ናይ ሕብረተሰብና ኣተሓሳስባ እዚኦም እዮም ብምልኦም ቃልሲ ኮይኖም ጠጠው ዝብሉ። ነዚኣቶም ናይ ምብዳህ ግዜን ዓቕምን ኣይምሰኣናን ነይርና። እቲ ዓቕሚ ዝሰኣናዮ በዓልትና ኢና። ምኽንያቱ ኣንጻርቶም ክብርታትና እውን ንኸድ ስለ ዘለና ማለት እዩ። ሕጂ ኣብኡ ስለ ዘይሰርሕና ብቃልሲ እዩ ለውጢ ክመጽእ ዝኽእል ዝብል ሓደ ኤክሰሲቭ ናሽናሊዝም ዝወለዶ ዋር ሞንገሪዝም ዝበሃል ኣተሓሳስባ እዩ ኣብ ርእስና ዘሎ ማለት እዩ። ኩሉ ብጠበንጃ እንተዘይኮይኑ ኣይፈትሖን እየ ዝብል። ነቲ ሕብረተሰብና እውን ባዕሉ ኣብ እንዳ ስዋ ዝውጋዕ ካብቲ እንዳ ቲቪ ዝውጋዕ ብዝበለጸ ከም ሓበሬታ ኮይኑ ዘገልግሎ ንሱ ኣሚኑ ኣብ ዘይኮነ ናሬሽን ዝነብር ዝገበሮ እቲ ዘለዎ ኣተሓሳስባ ከምቲ ተነጺሉ ካብቲ ድሑር እዩ ኢልና ንሓስቦ ማለት እዩ። ኣካይዳ ናይ ፖለቲካ ናይ ዝተዘርአና ኣብ ልብና ዝበቆለ ነቲ ሓደ እንዳቐተልካ ነቲ ሓደ እንዳበልካ እንዳተዳፋእካ ኢኻ ትመርጾ ገለ ወይ ከዓ ተባረሮ ከምኡ ዝብል ኣተሓሳስባ ንሱ መሰረታዊ ለውጢ መጺኡ ኣብቲ ኣተሓሳስባ ናይ ሕድሕድ ውልቀ ሰብ ከምኡ ክገብር ንዝፍትን ሰብ ንባዕሉ ኖ እንታይ ትገብር ኣለኻ እንታይ ትገብር ኣለኻ ኢሉ ኩሉ ጠጠው ዝብለሉ ዕድል ምምስራት እዩ እቲ ዋና። ተዘይኮይኑ ሰባት ንምንታይ ተምህሩ ኢሎም ሓደ ንጉስ ሲ ዝመለሰሎም መልሲ ዋ እንድሕር ደኣ እንተዘይተማሂሮም ዓበይቲ ህንጻታት የለ ገለገለ የለ ሰሪሖም ኢንፍራስትራክቸር ሃኒጾም ገለ ምስ ከዱ እንተፍረስዎኸ ጥቕሞ ኣይተረድኦምን። ስለዚ ብድንቁርንኦም ከፍርስዎ ይኽእሉ እዮም፣ ሽግር ክፍጠር ይኽእል እዩ። ኣብቲ ኣተሓሳስባና እውን ንደሓር ዝጎተተሎ ንየማን ዝጎተተሎ ንጸጋም ዝጎተተሎ ኩሎም ብሓደ ዓይነት መንፈስ ክሓስቡን ኣረዳድኣና ከዓ ምዕሩይ ክኸውን እንተኾይኑ እዚ ክንሰርሕ ክንክእል ኣለና ማለት እዩ። ስሕተታት ካብዚ ክንጅምሮ የብልናን ከም ሕብረተሰብ። ናትናኤል ኣስመላሽ ዝበሃል ሰብ ሓሳዊ እዩ ይብለኩም እየ ኣነ ኩሉ ግዜ እዩ ዝሕሱ፣ ብሓሳዊ እየ ዝፈልጦ። ሃይለ ደደቢት እውን ከምኡ እዩ፣ ሓሳዊ እዩ። ንሱ እውን ሓሳዊ እዩ፣ ኩሉ ግዜ ብሓሶት ኢና ንፈልጦ። ማለት ተዘይሓሰወ እንተዘይሓሰወ እውን ኮይኑ እውን ሓደ ፓርቲ ኣምሊኸ ምስኡ ሞትኩ ምስኡ ተሳእኹ ዝግበር ነገር ካብኡ ወፃኢ ዋላ ቤተ ክርስቲያን ይኹን ኣይጥዕመንን እዩ። ዋላ ቀሺ ይዛረብዎ ጳጳስ ይዛረብዎ እዚ ዓይነቱ ዝዛረብ እዮም። ክልቲኦም ሕጂ እንታይ ያራኸቦም እንተኢልኩም ጸሎት፣ ጸሎት ወለድና ንክልቲኦም የባእሶም። ደስ ክብለካ። ትፈልጦ ነገር የብልካ። ካልኣይ ምስ ኤርትራ ዝግበር ዝኾነ ይኹን ዓይነት ርክብ ንዓኻ ይምልከተካ እዩ። ኦኬ። ንስኻ ኣግሊሎምካ ኣለኹ ማለት እዩ። እሺ። ሓደ ተራ ዩቱበር ኢኻ። እሺ። ብዘረባ ጥራሕ ተግባር ዘየለ። እንድሕር ዓቕሚ ዘይብልካ ክትሰርሕ እንድሕር ዘይክኢልካ ነቲ ዝሰርሕ ሰብ ኣይትዓንቅፎ። ካልኣይ ኣነ ክነግረካ ኣብ ኣስመራ ኮይነ እየ ዝነግረካ ዘለኹ። ንስኻ ኣብ ኤርትራ መጺኻ ኣብ መንጎ ህዝቢ ትግራይን ኣብ መንጎ ህዝቢ ኤርትራን ኣብ መንጎ መንግስቲ ኤርትራን ውድብ ህወሓትን ዝግበር ዝርርብ ወይ ነጥብታት ምስ ዝኾነ ናይ ምዝርራብ መሰል የብልካን። ከም ዝንዕቑኻ ክነግረካ ኣብ ከለኹ ኣብ ኣስመራ ከም ዝንዕቑኻ ብፍላይ ብቐዳማይ ዝሰራሕኻዮ ዝተዛረብካዮ ነገራት ተባላሹ ስለ ዘለኻ እንተኽኢልካ ሱቕ ኢልካ ካልእ ስራሕኻ። እሺ፣ ኣብኣ ተራኺብኩም። እሺ። ስለ ናይ ትግራይን ናይ ኤርትራን ረኽብስ ኣይምልከተካን ይብለኒ ንዓይ ንሃይለ ንወዲ ተቓለስቲ ንተቓላሳይ። ሓደ ወዲ ደርጊ መፅዩ፣ ሕሰብዎ እሞ፣ ሓደ ወዲ ደርጊ መፅዩስ ንሓደ ወዲ ተጋዳላይ፣ ኣንቱም ትቃለሱ ዘለኹም ሕሰብዎ። እቶም ባንዳ ኣብ ኣዲስ ኣበባ ኮይኖም ትግራይ ንምጥፋእ ዝሰርሑ ዘለዉ ልክዕ ከምኡ ማለት እንዲ። ኣብኣ ከፍ ኢሎም ሓንቲ ዩቱብ ንዓይ ዩቱበር ይብለኒ። ጃያንት ናይ 24 ሰዓት ቴሌቪዥን ዘመሓድር፣ ሬድዮ ዘመሓድር፣ ማሕበራዊ ሚድያ እውን ዝቃለስ፣ ፖለቲካሊ እውን ብውሽጥን ብደገን ዝቃለስ ተጋዳላይ እየ ኣነ ክትፈልጠኒ። ማንም ወዲ ደርጊ፣ ማንም ተራ፣ ማንም በላዒ ርፍራፍ ናይ ብልፅግና፣ ተረፍ መረፍ ናይ ብልፅግና በሊዑ። ሕጂ እንታይ እዩ? ኢድ ሸናሒት ፀናሒት እዩ። ኢድ ሸናሒት ፀናሒት ማለት በታ ዝሰፈርካ ኣብኣ ተሰፈረካ። እወ ክንደይ ዝተቃለሱ፣ ኣነ ተቃሊሰ እየ እዩ ዝብለካ ማለት እዩ። ሃይለ ደደቢት እንታይ እዩ ዝብለና? ኣነ ተቃሊሰ እየ፣ ስለዚ ክትፀርፉን የብልኩምን፣ ተገዛእቲ ልኡኻት ብልፅግና ኮይንኩም ክትፀርፉን የብልኩምን ኢሉ እውን ይዛረብ ዘሎ ማለት እዩ። ኣነ ሕጂ ልኡኽ ብልፅግና ኣይኮንኩን እንዴ፣ እዚ ስክፍ ኣይብለንን ማለት እዩ። ግን ከምኡ ኢሉ ዝዛረቦም ሕጂ ንበዓል ጌታቸው ረዳ ማለት እዩ። ልዕሊኦም ተቃሊሱ እያ ማለት ሃይለ ደደቢት ልዕሊኦም ተቃሊሱ። ኣጓዓባዓይ ተቃላሳይ እዩ እዚ። ሓሳዊ ተቃላሳይ ይበሃል። ወይ ከዓ ከምዚ እንታይ እዩ ዝበሃል? ኣኖኒመስ ስትረግለር ዶ ክንብለካ ንዓኻ ማለት እዩ። ስኢልካ ብሹም ፍሉጥ ዘይኮንካ ግን ሲካ ኣጋጣሚ ማለት እዩ። ኣብቲ ቃልሲ ዘይነበርካ ግን በቃ ኣሎ ኩሉ እንዶ እኳ ኢልካ ከም ዘቦ ጓይላ ኣብ እንዳ እንታይ እዩ ዝበሃል ኣብቲ ዝተደገሰ መርዓ መፅዩ በሊዕኹም ዶ ሰቲኹም ዶ ዝብል ዓይነት ሰብ ኣሎ። ኣይቀረበ ይበለ ገለ ማለት እዩ። ሲኢሉ ጣዕምዎ ሓዝዎ ገለ ዝብል ማለት እዩ። ሃይለ ደደቢት ከምኡ እዩ፣ ጣዕሙ ሓዞ ገለ እዩ ዝብል። ሲኢሉ ኣብ ጓይላ ማለት እዩ። ከምኣ እያ በቃ እታ ወግዒ። ሕጂ እንታይ እያ ኮይናቶ ንዕኡ ኣብ መወዳእታ ተገልቢጣቶ ማለት እዩ። እቲ ሓደ ካሊእ ሓሳዊ እዩ። ንቃለስ ኣለና ሕና፣ ለውጢ ነምፅእ ኣለና፣ ትረብሸና ኣለኻ፣ ውሽጢ ዓዲ ኣተሓሳስባኻ ከምዚ ኮይኑ። እወ ከምኡ እንድዩ። ምናልባት ጠርጢርካ ተጠርጢርካ እውን ዕና ናይ ኣባሓጎኻ ከተቐኒዕኻ ከይድካ ናትናኤል ኣስመላሽ። ስለዚ ዕና የብሉን ማለት እዩ። ዕና የብልካ ናብኡ ከይድካ ሃይለ ደደቢት ስማዕ። ኣብኡ ዕና የብልካን። ኣብ ኣስመራ ዘይብልካ ተኮይኑ ድማ ክቕበሉኻ ኣይክእሉን። ኣረ ጉድ። ሕጂ ነንባዕላቶም ማለት እዩ። ምስጢር ዓያሹስ እንትበኣስ ይወፅእ፣ ሕጂ በሎ ክበሃል እዮም። ንሕና ከዓ ንሪኦም ስቕ ኢልና ማለት እዩ። ጸሎት እዩ፣ ናይ ወለዲ ጸሎት እዩ ከምኡ ዝገብር። ክልቲኦም እዚኦም ክልቲኦም ሓሰውቲ እዮም፣ ማዕረ ማዕረ እዮም ዝሕሱ። እዚ ኣርኣያ ተስፋ ማርያም ዝበሃሉ ለጋዜጠኛ ኣብዚ ማለት እዩ። ንዕኡ ምስኡ እንዳቀረበ እዩ ዘመሓላልፍ ነይሩ፣ ናትናኤል ኣስመላሽ ዝበሃል። እዚ ኣብ ወፃእ ኮይኑ ውድብ እንታይ እዩ ዝበሃል ዘዝበለቶ ማለት እዩ፣ ዝደግም ፓፓጋሎ እዩ። እሱ ከዓ ናይ ባዕሉ ሓሳብ ብዙሕ የብሉ ነይሩ፣ ከምኡ እዩ። ሕጂ ክልቲኦም እንታይ እዮም ኮይኖም? ተባኢሶም። ንምንታይ እዮም ተባኢሶም? እዚ ንስታሊን ንእሽተለይ ክሓምዮ ጀሚሩ። ስታሊን ከዓ ብቃሉ ዘይኮነ ብኣፉ ዘይኮነ ዝዛረብ ዘሎስ ስፖክስማን እያ እዚኣ። በቃ ሕጂ እዚኣ ትሪእዋ ዘለኹም ኣፍ እንትን ቃል ኣቐባሊ ማለት እዩ። ኣታራታትኩም ድራማ ይውዳእን፣ በቃ ገና እዩ ክንቅፅል፣ ቀፀልና። በሊዑ ዝሓደረ ዝመስሎ ሰብ ዝኾነ ዝመስሎ ስለ ቃልሲ ንሃይለ ከምህሮ ይደልን። ዩቱበር፣ ፌስቡከር ናይ ካሊእ ሰብ እንዳበልካ እናቆረፅካ ሎጎኻ እናለጠፍካ ኣብ ፌስቡክን ኣብ ዩቱብን ምልጣፍ ሚድያ መሲልዎስ ሚድያ ኣብ ድሕሬና ኢኻ መፂኻ ይብለኒ። ኣበይ ከም ዝነበርኩ ሃይለ እንታይ ምዃነ ይፈልጠንን። እሺ ፅቡቕ፣ ኣበይ ከም ዝነበርካ ይንፈልጠካ ኢና። ስፖርት ኢኻ ትሰርሕ ነርካ፣ ስፖርተኛ ነርካ ቀደም ኢሎም። እሺ ቀፅል በቃ ድሓን። እዚ ስታሊን ዝበሃል እውን ሓደ ውልቀ ሰብ እዩ። ብውልቁ ካብ ኣሜሪካ ተኺዱ ኣስመራ ኣትዩ። ሓደ ስታሊን ህዝቢ ትግራይ ክውክል ኣይክእልን። ምክንያቱ ስታሊን ትማሊ ትማሊ ብዙሕ ናይ ሪስክ ናይ ገበን ዝገበረ ሰብ እዩ። ነቲ ቀንዲ ናይ ፅልኢ ህዝቢ ኤርትራን ህዝቢ ትግራይ ድጉስጉስ ዝነበረ ሓደ ጋዜጠኛ ስታሊን እዩ ክነግረካ። ምክንያቱ ህዝቢ ኤርትራ ከምዚ ገይሩ መንግስቲ ሻዕብያ ኣብ መሬት ትግራይ ኣትዩ ከምዚ ዶ ከምዚ ዶ ከምዚ ዶ ገይሩ ኢሉ የጋውሕ ነይሩ እዩ። እታ ከምኣ ኢሉ ዘሕልፋ ዝነበረ መልእኽቲ ብተደጋጋሚ ዋጋ ክፊላ እያ ነዛ ሕጂ። እታ ንስኻ ተመሓላልፋ ዘለኻ ግን ዋጋ ኣይተኽፍልን ማለት እዩ። እዚ ከዓ ንስታሊን ክፃረፍ መፂኡ ሓደ ኣጭበርባሪ መሊሱ እንደገና ከምኡ እዩ። እዚ እውን ሓሳዊ ተስምዑኒ ዝሕጎለኒ ንዓየ ትብለላ ኣብቲ ባክግራውንድ ሙዚቃ ማለት እዩ። ንሳ ኢኹም ትሰምዕዋ ኢለ እምበር እቲ ናቱ ዘረባ ሓሶት ምዃኑ ንስኹም እውን ትፈልጥዎ ኢኹም ማለት እዩ። ምናልባት ንእሽትለይ ፕሪንሲፕል ዝበሃል ነገር ኣሎ። ተረዲእዎም ኣብ ሚድያ ካብ ዝነጥፉ ሰባት ሓደ ስታሊን እዩ። ምንም ዝዛረብ ነገር ዘይብሉ ማለት እዩ። እቲ ናይ ጋዜጠኝነት ሞያ ሲ እንተስተማሂርዎ እንተስተይተማሃሮ ክኸውን ይኽእል ኣይፈልጥን ብምንታይ ከም ዝተመረቐ፣ ግን ተረዲእዎስ በቃ ብዝተወሰነ መጠን ብትዕግስትን ብህድኣትን ኣብ ምዝዝን ኣቢሉ ብዝተወሰነ መጠን ዝሰርሕ ሰብ ተልዩ ንሱ እዩ። ሎሚ ኮነ ሓምለ ኮነ ዝበሃል ማለት እዩ። ሕጂ ጠዋውዮም ገለገለ እዚ እንደተዛረብ እዚ ገለ ስለ ዝበልዎ ማለት እዩ። ካብዚ ዝሓለፈ ግን ማለት እዩ ናይ ሎማዓንቲ ቪድዮ እዚ ዝመስል ነይሩ። ሳብ መወዳእታ መደብ ድማ ሓሳብኩም ገሊፅኩም ርእቶታትኩም ፅሒፍኩም ስለ ትኸዱ ብጣዕሚ ብጣዕሚ እየ ዘመስግነኩም። የቐንየለይ። ልዋም ቅነ ክኾነልኩም እየ ዝምነ። ቻው። ደሕና ቀኒውታ። ሳብስክራይብ እናገበርኩም። ጉድ ናይት። ደሕና ሕደሩ ኣሕዋተይ ማለት እዩ።